ዳሃንደም ሰምኩ ራስማዕትና መደባትና ብዜና ጀሚርና ኣብ ክልል ትግራይ ይካይን ዘሎ መከላኸል እስላም በጣ ንምሕጋዝ ፓርቲ ብልጽግና ክልል ትግራይ ገንዘብ ናይ መትኽኻብ መደብ ከምዚ ጀመረ ዝገልጽ ጻብጻብ ክህልወና እዩ። ማይግሬሽን ኣፍሪካ ጉጉይ ምስልን ትርጉምን ክወሃቦ ጸኒሒ እዩ ዝብል ጻብጻቡን ክህልወና እዩ። ኩሎም ሰላም ሲኹም መደባትና ክትከታተሉ ዝዕድመኩም እኒ ኣፈወርቂ እየ። ዜና ክንቐድም ኢና ካብ በትረ ስልጣን ከምሲኹም ከመይ ውዕልኩም። ናይ ሎም ዜና እንሆ ንምብራቅ ኣፍሪቃ ዝወረረ ከብድ ዕስለ ኣንበጣ ኣብ መወዳእታ እዘን ዝቕፅላ ክልተ ኣዋርሕ ኣብ ትሕቲ ቁፅፅር ክውዕል እዩ ኢሉ ትካል መግብን ሕርሻን ዓለም ወይ ከዓ ፋኦ። ናይ ሎም ዘበን ዕስለ ኣንበጣ ኣብ ውሽጢ ረብዒ ክፍለ ዘበን እቲ ዝኸፍአን ንናይ ሓረስቶት ዝራእቲ ከም ዘዕነወን ሕቡራት መንግስትታት ገሊጹ ኣሎ። ሳይሞን ማርክ ካብ ኣዲስ ኣበባ ንዝለኣኾ ሪፖርት ገብረ ገብረ መድህን ካቕርቦ እዩ። ድሕሪ ኣንበጣ ክራባሕ ጥጥሕ ባይታ ዝፈጠረ ነዊሕ ኣዋርሕ ዝፀንሐ ከቢድ ዝናብ ኢትዮጵያ ምህርቲ ኣብ ምእካብ ትርከብ። ብመሰረት ውድብ ምግብን ሕርሻን ፋኦ 15 ጥቅምቲ ዘውፅኦ ዳሕረዋይ ግምጋም ኣብ ቀረባ ኣብ ምብራቕ ኣምሓራ፣ ደቡብ ምብራቅ ትግራይን ምብራቅ ኦሮምያን ኣንበጣ ኣብ ልዕሊ ዘራእቲ ሰፊሕ ዕንወት ኣውሪድ ኣሎ። ኣብ ናይ ኢትዮጵያ ክልል ሶማልያ ከምኡውን ኣብ ኬንያን ኡጋንዳን እውን ስግኣት ወራር ኣንበጣ ስኽፍ ተሕዲሩ እዩ። ኣብ ኢትዮጵያ ፕሮግራም ኦፊሰር ፋኦ ጃኮብ ዳሞልዮ እኹል ፀረ ባልዕ መድሓኒት ምህላውን መድሓኒት ዝነፅጋ ነፈርቲ መፃ ብምህላውንን እኹል ገንዘብ እውን ብምምዳቡን ዕውት መወዳእቲ ዓመት ክኸውን ተስፋሕ ዲሮም ኣለው። ኣብዚ ሕዚ እዋን ነቲ ባልዕ ክቆፃፀርዎ ንብረታት ምውስኽ ኣለና። ኣብ ፍርቂ ሕዳር ካብ 9 ክሳብ 10 ነፀግቲ ነፈርቲ ክህልዋና እየን። ኣብ መወዳእታ ወርሒ 2020 ኣቋፅራ ፈረንጂ ኣብ ምቁፃር ባልዕ ዓብዪ ምዕባለ ክንርኢ ኢና እዮም ኢሎም። ኣብ መጀመርያ ሰሙን ጥቅምቲ ብመንግስቲ ኢትዮጵያ ዝተገዝአ 2 ነፀግቲ ነፈርቲ ኣብ ክልል ኣምሓራ ዓቐብን ቁልቁልን ዝበዝሖ ጎቦታት ንምብራር ተፀጊመን ተሓምሽሸን እየን። ኣብ ክልቲኡ ሓደጋ ሞት ኣጋጢሙ እንተኮይኑ ግን ሪፖርት ኣይቀረበን። ናይ ፋኦ ነፋሪት እውን ብሰንኪ ቴክኒካዊ ፀገም ተቐሚጣ ትርከብ። ኣብዚ ሕዚ እዋን ኣብ ስራሕ ትርከብ ሓንቲ እያ። እቲ ናይ ምሕምሻሽ ሓደጋ ካብ ዘጋጥም ካልኦት 4 ነፈርቲ ተገዚአን ኣለዋ። ናይ ምቁፃር ስራሕቲ ኣብ ኢትዮጵያ ጥራሕ 1,000,000 ዝግመት ቶን ዘራእቲ ከም ዘድሓነን እንስሳት ብምርባሕ ዝናበሩ ፍርቂ ሚልዮን ሰባት ድማ እንስሳቶም ምቕላቦም ቀፂሎም ከም ዘለውን ዳመልዮ ይገልፁ። ኣብ ሚኒስተር ሕርሻ ዳይረክተር ሓለዋ መሬት ታምሩ ከበደ መንግስቲ ካብ ኣንበጣ ንምክልኻል ንዝሰርሑ ሓረስቶት ይሕግዝ ኣሎ ኢላ። ሓረስቶት ጡሽን ድምፅና ተጠቐሙ ኣንበጣ ካብ ገረህቶም ከም ዘባረሩ ዝገለፁ ኣቶ ታምሩ ሚኒስተር ሕርሻ ናይ መከላኸሊ መሳርሕን ብኢድ ዝሰርሕ መንፀግን ከም ዘከፋፈለን ገሊፆም። ኣብ ኢትዮጵያ ውድብ ምግብን ሕርሻን 47.3 ሚልዮን ዶላር ረኺቡ ኣሎ። እዚ ድማ ክሳብ ዝቕፅል መጀመርያ ዓመት ንዝህሊ ስራሕ ዝሽፍን እዩ። ይቕንልና ኣብ ኤርትራ ካብ ጎረቤት ሃገር ዝሰገረ ኣንበጣ ከም ዝተኸሰተ ሚኒስትር ሕርሻ ኤርትራ ኣፍሊጡ። ዝሓለፉ 2 መዓልታት ካብ ኢትዮጵያ ዝሰገር ዕስለ ኣንበጣ ኣብ ውሱን ከባብታት ዞባ ደቡብ ከም ዝኣተወ ሚኒስትር ሕርሻ ኤርትራ ኣፍሊጡ ኣሎ። እቲ ዕስለ ኣብ ውሱን ከባብታት ዞባታት ዓዲ ቀይሕ፣ ማይ ዓይንን ፀሮናን ከም ዝተኸሰተ ዝጠቐሰ ሚኒስትር ሕርሻ ነቲ ወራር ኣንበጣ ኣብ ትሕቲ ቁፅፅር ንምውዓል ብምውሃድ ኣባላት ሓይልታት ምክልኻል ህዝብን ክእላታት ሕርሻን ሓያል ፃሪ ይካየድ ከም ዘሎ ሓቢሩ። ኣብ ወፃ እውን ተኽእሎ ሓደጋ ተኸታታሊ ወራራት ዓብዪ ምዃኑ ተፈሊጡ ከም ዘሎ ዘመልከተ ሚኒስትር ሕርሻ ከም ወትሩ እዝታት ሓይልታት ምክልኻል ብምሕዳራትን ሞያውያን ሕርሻን ምድልዋቶምን ውዳበታቶምን ብምፅፋፍ ንውህደት መኸተ ወራራት ኣንበጣ ድልዋት ክኾኑ ኣዘኻኺሩ ኣሎ። ሓረስቶት ድማ ዝኣኸለ ዘራእቶም ብኣጋ ክእክቡ ሚኒስትር ሕርሻ ፃዊት ኣቕሪቡ ይብል ንኣስመራ ወኪልና ብርሃነ በርሀ። ተዋጋእቲ ልብያ ድሕሪ 2 መዓልቲ ዘካየድዎ ልዝብ ኣወንታዊ ለውጢ ከም ዝተረኸቦ ሸምገልቲ ሕብራት ሃገራት ገሊፆም። ልእኽቲ ሕብራት ሃገራት ንሊብያ ስቴፈኒ ዊልያምስ ክትዛረብ ከላ ክልቲኦም ወገናት ንህይወትን መነባብሮን ህዝቢ ሊብያ ብቐጥታ ናብ ዝፀሉ ብርክት ዝበሉ ስምምዓት በፂሖም ኣለው ኢላ ደሳ ወሲኻ ወከልቲ ልብያ ንኩለን ከተማታት ዘራኽቡ ፅርግያታት ንክኽፈት ከምኡ እውን በረራ ነፈርቲ ንክጅምር ተሰማሚዑ ኣሎ ኢላኣላ። ብዘይካዚ ተባርዓ መግለፅታትን ዘረባታትን ንከወግዱ ኣብ ማሕበራዊ ሚድያ ዘረባ ፅላኣ ዘቃልዑ ተሓተቲ ንክኾኑ ወሲኖም ከም ዝበለት እቲ ዜና ሓቢሩ። ሊብያ ድሕሪ ሞት ማዕመር ቀዛፊ ንዝሓለፉ 9 ዓመታት ኣይቀሳነትን ዘላ። ጀርመናውያን ሃንፀፅቲ ፖሊሲ ፕረዚደንታዊ ምርጫ ዩናይትድ ስቴትስ ንጀርመን ይኹን ንኣውሮጳ ኣገዳሲ ሰዓብን ከም ዝህልዎ ብምእማን ውፅኢቱ ይፅበይዎ ኣለው። ጃኮብ ራስል ካብ በርሊን ዝለኣኾ ሪፖርት ኣሎ ገብረ ገብረ መድን ቀርቦ እዩ።
ፕሬዚዳንታዊ ምርጫ ዩናይትድ ስቴትስ ለዕሊ ካልኦት ሃገራት አውሮፓ ኣብ ጀርመን ዝተፈለየ ትርጉም ኣለዎ ዝብል ስምዒት ብዙሓት ኣለዎም። ኣብ ሕብረት ኣውሮፓ ዝዓበየ ቁጠባ እቱንን ጀርመን ብ36,000 ወታደራት ዩናይትድ ስቴትስ ተተኣናግድ ኣብ ዓመት ድማ ምስ ዩናይትድ ስቴትስ 200 ቢልዮን ዶላር ናይ ንግዲ ርክብ ዘለዋ እያ። ኣብ ኣውሮፓ ምስ ዩናይትድ ስቴትስ ዝዓበየ ናይ ንግዲ ርክብ ዘለዋ እንኩ ሃገር እያ። ፕሬዚዳንት ትራምፕ ንምክልኻል ቃል ኪዳን ኔቶ ዝውዕል ገንዘብ ጀርመን ጉቡኣ ኣይትኸፍል ን ኢሎም ምክሳስ ምስ ጀመሩ ኣብ መንጎ ክልቴን ሃገራት ዝፀንሐ ጥቡቕ ታሪካዊ ርክብ ዝሒሉ እዩ። ገለ ሃንደስቲ ፖሊስታት ጀርመን ብዛዕባ መጻኢ ርክብ ስግሪ ኣትላንቲክ ዝኽፍት ኣለዎም። ኣብ ጀርመን ማርሻል ፈንድ ዝሰርሕ ቶማስ ክሌርን ብሮኮፍ ኣብቶም ዝሓለፉ 4 ዓመታት እቲ መንገዲ ሓጎፅጎፅ ዝነበሩ እዩ ይብል። ትራምፕ በዝሒ ኣብ ጀርመን ዝሰፈሩ ወታደራት ዩናይትድ ስቴትስ ንምንካይ ኣብዚ ዓመት ምውሳኖም ኣሜሪካ ምስ ኔቶ ዝህልዋ ምትሕባር እውን ጥርጣረ ዝሕደረሎም ብዙሓት እዮም። ብሮኮፍ ከምዚ ይብሉ፣ ኣሜሪካ ይኣኽለኒ ኢላ እንተገዲፋቶን ኔቶ እንተደኣ ቅሂሙን ኣውሮፓ ናብ ሓደ ክትሓብርያ ዝብል ከይኮነስ ብኣንጻሩ ናይ ኣውሮፓውያን ምፍሕፋሕ እዩ ዝረኣየኒ። ኣዝዩ ፍሕፍሕ ዝበዝሖን ኣዝዩ ግጭት ዝበዝሖን ክፍሊ ዓለም ኣውሮፓ ኢና ክንርኢ ይብል። እዚ ተስፋ ዝቆረፀ ርእቶ ግን ናይ ኩሉ ይኮነን። ኣልተርናቲቭ ፎር ጀርመኒ ዝተባሃለ ርሑቕ የማናይ ፓርቲ ጀርመን ምምሕዳር ትራምፕ ዝወሰድዎ ስጉምቲ ምንካይ ወታደራት ካብ ጀርመን ብሓጎስ እዩ ተቐቢልዎ። ካልኦት እውን ዝቕፅል ፕሬዚዳንት ኣሜሪካ መን ይኹን ብዘየገድስ ሓድሽ ዕድል ይረኣዮም። ኣብ ቤት ምክሪ ርክባት ወፃኢ ጀርመን እትሰርሕ ሶፊያ ቤከር ከምዚ ትብል፣ ዩናይትድ ስቴትስ ንባዕላ ዝረብሕዋ ቀዳምነት ክትህብ ዝገበረ ናይ ትራምፕ ፕሬዚዳንትነት እዩ ዝብል እምነት የብለየን። ኣውሮፓውያን ስለ ዝዓበዩን ካብ ፅግዕተኝነት ዩናይትድ ስቴትስ ንባዕሎም ሓራ ስለ ዘውፁን እዩ በለት። ኣብ ዩናይትድ ስቴትስ ዝህሊ ውፅኢት ብዘየገድስ ብዙሓት ኣብ በርሊን ዝሓሸ ወይ ዝገደለ ለውጢ ይመፅእ ከም ዘሎ ግን ኣማዕድዮም ይርእዩ ኣለው። ይቀኒልና ገብረ ዩናይትድ ስቴትስ ፕረዚዳንታን በብበርኩ ዝመርሑን ሰባት ንምምራፅ ኣብ ዝተቃረበትሉ እዋን ዓለም ብትኩረት ትከታተሉ ከም ዘላ ካብ ኣፍሪካ ዝመፀና ዜና ሓቢሩ። ኣብ ኣፍሪካ እቲ ዝሓሸ ዴሞክራሲ ኣብ ዝረኣየላ ሃገረ ደቡብ ኣፍሪካ ነቲ ድራማ ብትኩረት ይከታተልዎ ከም ዘለዉ ዝመፀና ዜና ገሊጹ። ነባር ጋዜጠኛ እቲ ሃገር ሸርዊን ብራይስ ፒስ ክዛረብ ከሎ ሎም ዘበን ሓድሽ ብድሆ ተኸሲትሎ ለበዳ ኮቪድ-19 ተወሲኽዎ ኣሜሪካውያን ጋዜጠኛታት ንምትንታን እውን ዝተፀገምሉ ግዜ እዩ ኢሎሎ ንቪኦኤ ኣብ ዝሃቦ ርእቶ። ኣብ ዩናይትድ ስቴትስ ዝተኻየደ ሓደ መፅናዕቲ ካብ ጥሪ ክሳብ ጥቅምቲ ኣስታት 300,000 ሰባት ሲሶ ካብኦም ብኮቪድ-19 ከም ዝሞቱ ኣረጋጊፁ። ፌደራላዊ ቢሮ ምክልኻልን ቁፅፅርን ሕማም ኣሜሪካ ሞት ዕድሚኦም ካብ 25 ክሳብ 44 ዝኾኖም ሰባት ብ26.5 ከም ዝወሰኸ፣ ተዛረብቲ ስጳኛ ኣብ ዝኾነ ማሕበረሰብ መጠን ሞት ዝዓበየ እዩ 56 ሚታዊ፣ ኣብ ጸለምቲ 33 ሚታዊ፣ ኣብ ፀዓዱ ድማ 12 ሚታዊ ከም ዝኾነ እቲ ቤት ፅሕፈት ገሊጹ ኣሎ። ናብ ሕፅር ሕፅር ዝበሉ ዜናታት ክንሰግር፣ ናይጀርያ ኣብ ማሕዳር ሌጎስ ናይጀርያ ሰራዊት እታ ሃገር ኣብ ዞባ ለኪ እታ ከተማ ናብ ሰልፊ ንዝወፁ ሰባት ድሕሪ ምቕታሎም ብሰንኪ ዝተወልዐ ግጭት ህድኣት ንክዓስል ተማሕፂኖም። ብመሰረት ሪፖርታት ብርክት ዝበሉ ሞይቶም፣ 25 ሰባት ድማ ቆሲሎም። ሰራዊት ናይጀርያ ግና ዝሞተ ሰብ የለን እዩ ዝብል። እዚ ከምዚ ኢሉ ከሎ ኣብ ናይጀርያ ዘለዉ ኣሜሪካውያን ንክጥንቀቁ ሰበስልጣን ዩናይትድ ስቴትስ ይምዕደ ኣለው። እቲ ማዕዳሎም ዝተዋህበ ድሕሪ ምምሕዳር ሌጎስ ዘዕለፎ ትእዛዝ ሰዓት ሕላፍ እዩ። ብዘይካዚ ዩናይትድ ስቴትስ ነቲ ኣብ ሌጎስ ዘሎ ቤት ፅሕፈት ቆንፅላ ኣፅያቶላ። ቡሩንዲ፣ ፕረዚደንት ቡሩንዲ ዝነበሩ ፔሪ ቦያያ ሎሚ ሰሉስ ኣብ ዝሃቦ መግለፂ ኣብ ዘይተረኸብ ኩሉ መጋባእያ ዝተዋህበ ብይን ዕድሜ ይፍታሕ ነፂገየ ኣለኹ ኢሎም። እቲ ብይን ፖለቲካ ዝመበገሲኡ ብይን እዩ ኢሎም እውን ኣና ይሰሞ። ኬንያ ፕረዚደንት ኡሁሩ ኬንያታ ሕገ መንግስታዊ ምምሕያሽ ንክግበር ፀዊዖም። ከም መባህል እቶም ፕረዚደንት ምምሕያሽ ዘድልየሉ ቀንዲ ምክንያት ብሰንኪ መስርሕ ተደጋጋሚ ምርጫ ንዝለዓል ግጭት ንምቁፅፃር እዩ። ዞባ ዓበይቲ ቃላያት ኣፍሪቃ ኣብዘን ዝሓለፋ 6 ኣዋርሕ ቃላያት ሓጓፍ ሽንጥሮ ምብራቅ ኣፍሪቃ ኣብ ውሽጡ ዝሓለፉ ኣስታት 50 ዓመታት ተራእዩ ብዘይፈልጥ ኣገባብ መጠን ዝሓዘ ወባይ ወሲኹ ኣሎ። ኣብ ውቅያኖስ ህንዲ ዝተኸሰተ ልዕሊ ማእከላይ መጠን ዋዒ ኣብ በረኽቲ ከባብታት እቲ ዞባ ተደጋጋምን ሃንደበታውን ማይ ንክወቅዕ ከም ዘኽእለ ክኢላታት ይዛረቡ።
ቬትናምን ካምቦዲያን ጋሻው ሁጃብ ካምቦዲያን 347 አቬትናም ድማን 111 ከምዝቀተለ ተፈልጡ ተውሕጅ ብሰንክ ብርቱዕ ዝናብ ከምዝጋጠመን ንነበርቲ ርእሰ ከተማ ካምቦዲያ ዝኾነት ናምፔን ሓዊሱ ነበርቲ ብርክ ዝበላ ከተማታት ተፈናቂሎም ኣለው። ቻይና ሓደ ታሪኻዊ ህንፃ ኣብ ሻንጋይ ንዝተገጠመሉ ሮቦቲካዊ ኣእጋር ተጠቒሙ 61.7 ሜትሮ ተንቀሳቂሱ ኣብ ካልእ ስፍራ ከም ዝቆመ ሰበ ስልጣን ቻይና ኣፍሊጦም። ክሳብ ቅድሚ 2 ዓመታት ማእከላይ ቤት ትምህርቲ ዝነበረ እቲ ህንፃ ብሰንኪ ኣብ ጥቕኡ ዝተጀመረ ፕሮጀክት ህንፀት እዩ ናብ ካልእ ስፍራ ንክዘዋወር ዝተገደደ ይብል እቲ ዜና። ዝገርም እዩ። ኣብ መወዳእታ ናሳ ትካል ህዋ ሰሜን ኣሜሪካ ሓመድን ኩረትን ሒዛ ናብ ምድሪ ንክትምለስ ወጢኑ ናብ ጠፈር ዝለኣኻ መንኮርኩር ሎም ሶሉስ ኣብ ሰማያዊ ኣካል ኣስትሮይድ ዕውት ምዕላብ ፈጺማ። እታ ኦሲረስ ሬክስ ዝተሰየመት መንኮርኩር ካብ ምድሪ ኣብ ርሕቐት 321 ሚልዮን ኪሎ ሜትር ኣብ እትርከብ ኣስትሮይድ እያ ዓሊባ ዘላ። ናሳ ዝሃቦ ሓበሬታ እታ መንኮርኩር ብመሰረት ዝተተሓዘላ ትልሚ በረራ ምዕላባ እንተኾነ ክሳዕ ክንደይ ምርምራዊ ነገራት ኣኪባ ዝብል ንምንፀር እንተወሓደ ሓደ ሰሙን ከም ዘድሊ ገሊጹ ኣሎ። እታ መንኮርኩር ዝኣከበቶም ነገራት ኣኻሊ እንተዘይኮይኑ ናይ ቅድሜና ጥሪ ቤኑ ኣብ ዝተባሃለ ክፍሊ እቲ ኣስትሮይድ ተወሳኺ ሓበሬታ ንክትረክብ ክትላኣኽ እያ። እታ ዝረበላ ዘሎ ኣስትሮይድ ንውሓታ ክንዲ ኣብ ኒውዮርክ ሲቲ ዘሎ ህንፃ ኤምፓየር ስቴት ኮይኑ ናብ ምድርና ጽግዕ ትበሉ ግዜ ድሕሪ 100 ዓመታት እዩ። መንኮርኩር ኦሲረስ ሬክስ ክሳብ ንዓመታ ነቲ ኣስትሮይድ ደጋጊማ ክትዞራን መደባ ዛዚማ 321 ሚልዮን ኪሎ ሜትር ተጓዒዛ ናብ ምድሪ ትመለስ ድሕሪ 3 ዓመት እዩ ብመሰረት ትፅቢት ናሳ። ዜና ተፈጺሙ። ናመስግነካ በት ኣብ ክልል ትግራይ ዕስለም በጣ የብፅሖ ዘሎ ጉድኣት ንምክልኻል ብምባል ውድብ ብብልፅግና ትግራይ ኮሚቴ ኣጣይ ሸክብል ገሊጹ ኣሎም። እዚ ኮሚቴ ሓገዝ ገንዘብ ዘተኣኻኽብ ኮይኑ ፅባሕ ድማ መድረኽ እቶት መተኣኻኸቢ ኣብ ከተማ ኣዲስ ኣበባ ከም ዘካየዱን ገሊጹ ኣሎ። ምልጌታ ፅበሃ ዘስዕብ ፀብፃብ ሒዝልና ኣሎ። አተሓባሪ እቲ ኮሚቴ ኣብ ቤት ፅሕፈት ብልፅግና ኣዲስ ኣበባ ኣተሓባሪት ሴክተር ትካላት ኣይተ ሃፍታይ ገብረ እግዚኣብሔር ንድምፂ ኣሜሪካ ከምዝገለፁ እቲ ኮሚቴ ካብ ተወለድቲ እቲ ክልልን ካልኦት ኢትዮጵያውያንን ድጋፍ ንምእካብ ከምዝተጣየሸ ገሊፆም። ፓርቲ ብልፅግና ትግራይ ኢኒሽቲቭ ወሲዱ ምስ ሃፍቲ ተጋሩ እውን ኦርጋናይዝ ብምግባር ብምትሕባሪ እቲ ኮሚቴ ተቋቂሙ ዋና ዓላምኡ ኣብ ኣንበጣ ምክልኻልን በንበጣ ጉድኣት ዝበፅሖም ከባቢታትን ንምሕጋዝ ኣዕሊሙ ዝተጣየሸ ኮሚቴ እዩ። ቀዳምነት ሕዚ እቶት ምክእኽኻብ እዩ። ሕድ ከሰብ ካብ ፓርቲ ብልፅግና ኣመራርሓ ጀሚሩ ስካብ ኣባላት ተወለድቲ ትግራይ ዝኾኑ ካብኡ እውን ካብ ፓርቲ ወፃኢ ዘሎ ተወላዲ ትግራይ ንትግራይ ክሕግዝ ዘለየተለኒ ዝብል ኩሉ እቶት ምክእኽኻብ ጀሚርና ኣለና። እቶት ምክእኽኻብ ንግዲ ባንኪ ኢትዮጵያን ወጋገን ባንክን ኣፈተ ሒሳብ ኣሎ ኣታዊ ምግባር ጀሚሩ ኣሎሰብ ክልተ ፌዝ ኣለዎ። ሓደ ኣንበጣ ክሳብ እዚ መጥካዕቲ ዘብፅሐሎም ከባቢታት መከላኸሊ ዝኾኑ ከም መድሓኒት ካልኦት ካልኦት ጉዳያት ገዚእና ነቲ ከባቢ ነቲ ብውልኩ ዝንቀሳቀስ ዘሎ መንእሰይ ሓገዝ ዝኾን ንክሓ ምግዛ እዩ ተዋናነት። እሱ እውን ክሳብ ካልኦት ናይ ማዕፂድ እውን ክኾን ይኽእል እዩ ኬሚካል ክኾን ይኽእል እዩ ኣድላይ ዝበሃል ሓገዛት ብምግዛእ ነቲ መንእሰይ ምትከፋል እዩ። ተኸላዋይ ፌዝ ድማ ብኣንበጣ ዝተጎዳእ ሕብረተሰብ ምግቢ ክረክብ ወይ ድማ ከለም ክልተ ወርሒ ክኾን ይኽእል ከለም 3 ዓመት ከምኡታት ከምዝኣከብ ናይቲ ቅርሽና እቲ ዝተኣከበ ሓገዝ መሰረት ገይርና ነቲ ዝተጎዳእ ሕብረተሰብ ድማ ብካልኣይ ፌዝ ድጋፍ ማሃብ ኣካል ሃብቲ ምትእኽኻብ ዝኾነ መርሃ ግብሪ ፅባሕ ኣብ ከተማ ኣዲስ ኣበባ ሆቴል ሸራተን ኣዲስ መተኣኻኸቢ ገንዘብ ቴሌቶን ከምዝተሰናድአ ድማ ኣይተ ሃፍታይ ገሊፆም። ኩሎም ኢትዮጵያውያን ድማ ድጋፍ ክገብሩ ፀውዒ ተቕሪቦም እዮም። ኣብ መንጎ መንግስቲ ፌደራልን መንግስቲ ክልል ትግራይን ብግልፂ ዘይምርዳእ ተፈጢሩ እናሃለ ዝኣከብኩሞ ገንዘብ ናብ ህዝቢ ብከመይ መንገዲ ክበፅሕ ይኽእል ዝብል ንኣይተ ሃፍታይ ሓቲትና ኣብቲ ክልል ብዝርከቡ ትካላት ፌደራል ክበፅሕ ክንገብር ኢና ኢሎም። ፌደራል ተቋማት ኣለው ናብ ትግራይ ምስቶም ፌደራል ተቋማት ተዋዲድና ኣፅኒዑ ብደንብ ገይሩ እስካብ ወረዳ እስካብ ቀበለይ እስካብ ጎወፅ ወሪዱ ጉድኣት ዝበፅሖ ማሕበረሰብ ክፈልየልና እዩ። ሓገዝና ኣኬና እውን ነቶም ፌደራል ተቋማት ሂብና ብፌደራል ተቋማት ኣቢልና ናብቲ ዝክበፅሕ ክንገብር ኢና ተሊና ዘለና። ኣንበጣ ንምክልኻል ይግበር ኣብ ዘሎ ምንቅስቃስ ጠሚቱ ምስ ክልል ትግራይ ዝግበር ዝኾነ ይኹን ርክብ ቤት ምክሪ ፌደሬሽን ብመሰረት ዝወሰኑ ዝካየድ ክኸውን እዩ ክብል ድማ ኣይተ ሃፍታይ ተዛሪቦም። ነመስግነካ ሙሉጌታ። ዝቕፅል ፀብፃብና ከዓ ማይግሬሽን ኣፍሪቃ ግጉይ ምስልን ትርጉምን ክወሃቦ ፀኒሕሎ ይብል ሓደ ብሕብረት ኣፍሪቃን ብኣህጉራዊ ውድ ማይግሬሽንን ዝወፀ ፀብፃብ። ሳይመን ማርክ ካብ ኣዲስ ኣበባ ነዚ ተወልደ ወልደ ገብርኤል ዘቕርቦ ፀብፃብ ይእኽልና ኣሎም።
نزحلف بزح عمتات بزعبة فلسات سدتنياتات زوز ريبورتات بجالبا زمولو سدتنياتات أبو وسناسن بحري أوروبا كراغوفو زرعي سئلتاتي نيرو حجي مسنعتي زكايدو كإلاتات كمزبلو اتخم أزبالي مسلتات أبو بوليسيتات منغستاتوين سلواغيريو مغنياتو زوهاب حاجز جنزب نابتم ناب ميديترانيان زسوغرو كامزتاكور كوينو اتوم ساماني عميتاوي أفريقا ويانجن كاب أهجرهم كوهسو دليات زيبلهم أبوشت أفريقا زسدوديهم ماورين أيشين أبي إثيوبيا حلافيت آي أو إيما بزعبا تي ريبورت نبي أو إيه كامزتبل نافريقا بزملكات زوهاب زلو قوغيا قلالتا كلهم أفريقا ويان سدتنجتات ببحر ميديترانيان ناب إوروبا كساقرو يفتن اللو زبليوم اتخن ريوز خالنا قنام بزعتهم أفريقا ويان ببحر زي ساقرو زي كونس اوشت أفريقا بمريت دوبات زي ساقريهم كمزز بلا قوغيا قلالتا ادما اب بوليسيتات مايغريشنن اب اتوم تخرت زد اليوم بروغراماتن قالو تاو سعبين اللوو فلسات نمعقات حبرة أفريقا كل التعبيت والسانتا تحليف اللون حالي خاب أم كمتي أبز حلفة مقابيت أموزامبي كناب دبوب أفريقا خوقو عزو أبحانتي نايس عنات مكينا تعب عبهم زموتو سسان أربعة إثيوبيا ويان زبالة خونتات نخيفت أرزكالا خليو فابتوم حقتات حالي ناس عداق أفريقا زبل زمت ستري زوات سوقينو اتيكال أيدما ملو نمولو مستتقبري أبو دوبات حقرات فيزا خطرف زبليون حجون ماورين أجن علامانا يزم كل توسانة تحت حبرة أفريقا بنزع من قصقاس أحوتن نزع من قصقاس سباتنا بيلكا ناب أهقرا وهدت كم التقنع مقباريو أبزوان زي مبزحتم أفريقا وين ناب كل أفريقا وتهاجر نخخرو فيزا يحطوت يوم بمسرد اتحادش ريبورت نتا أهقر زملكات ناي ميجريشن تبقصوتات جنا أبي دليتن هنك أوتان أفريق أو يانس تمركوس أيكونن أبكندو أب هجرات ساحل دوبات أم إس أو نزل له شغلات أتوكرو خسر حلوس أنا هيبل تي بوليسي ميغريشن علامو كهرمن أدمعين خخونن أمونغو أفريقان أوروبان حبرتان داتان نايملوات مسرح ناي قدن كدلي إيبل تي بحبرت أفريقان أغراوي ودب ميغريشنن زوات ريبورت سابولو مبوكازي أب حبرة أفريقا حلافي كثلي شغلي ميغريشن محبراوي قداتنيو كم زيبل وحدات أب فلسات زركبو فلساتن يتات يوم ناب أمريكان أوروبا انتخدوز داليو مستوم أبوشت أفريقا زرعي ميغريشن عنيس أسيركا وحدات يوم زيو تخراتكو هابو اند داليو نعبيت أفريقا إبل سابالو كاب زيب توساخي شحكوات صفوف داتان مركاب زيساق من تخوني حجزو اللو قصري كم زرعيو مبزحتي أمنا بأوروبا زاعتو زولو بحقن بسرعون يوم أمانقو قلتشحن عسر تحادن قلتشحن عسر تشعاتن أبنتن ترئينا كاب سمينن معرابن أفريقا ناب هاقرات حبرة أوروبا زاعتو كابتم بزي حقي ببحرين ناب إيطاليا زاعتو إيبوزحي أمي بالأتي زوز ريبورت بزن بقار نحفشاو مدولات نحفز منا لنا